Mår du bra? Bra. Är det någonting som du vill berätta innan vi döper dig? ዝኾነ ክትብሎ ትደሊ ነገር ኣሎ? Du kan berätta på ditt språk. ትግርኛ። Vill du säga någonting? ብትግርኛ። Det är okej. Det är bra. Det är bra. ሃሌሉያ። Jag ska ställa två frågor till dig. ክልተ ሕቶታት ክሓተካ እየ። Älskar du Jesus? ንየሱስ ተፍቅሮ ዲኻ? Ja. Vill du leva med Jesus hela ditt liv? ዝተረፈ ህይወትካ ምስ የሱስ ክትነብር Ja. ፍቓደኛ ዲኻ? Ja. ኣሜን። Tack, Jesus. På min mästares befallning ብትእዛዝ ጎይታ och på din bekännelse om tro på Jesus Kristus ከምኡውን ብዝገበርካዮ ናይ የሱስ ክርስቶስ ምእማን så döper jag dig i Faderns, Sonens och den helige Andes namn. ብሽም ኣቦን ወልድን መንፈስ ቅዱስን ኣጥምቐካ ኣለኹ። ኣሜን። ኣሜን። ሃሌሉያ። Hur känns det? Jättebra. Jättebra. Ja. Hagosa, finns det någonting du vill berätta? Ja. ዝኾነ ትብሎ ትደሊ ነገር ኣሎ ድዩ? Jag tackar Jesus om den här tiden. ኣነ ብጣዕሚ ንእግዚኣብሔር ኣቦይ ኣብዚ ዕለት እዚኣ ዘብፅሓኒ ንክቡር እግዚኣብሔር ኣምላኽ የመስግኖ ኣለኹ። እዞም ኩሎም ከምዚ ናተይ በቃ ብደበና ተኸዊሎም ዝነበሩ እሞ ዘይበርሃሎም ዘሎ ከዓ በቃ እግዚኣብሔር ኣቦይ ከምዛ ናተይ ክበርሃሎም ግመኦም ክቕንጠጥ እግዚኣብሔር ኣቦይ ኣብዛ መዓልቲ እዚኣ ክበፅሑ እግዚኣብሔር ኣቦይ ኣነ በቃ ብስም የሱስ ክርስቶስ ጸለኹ ኣለኹ። ኣሜን። ንዓይ ከዓ እግዚኣብሔር ኣቦይ በቃ በቲ መንገድን ሓቅን ስለ ዝኸድኩም እግዚኣብሔር ስለ ዘብርሃለይ፣ እዚ ኩሉ ካብኡ እምበር ካባይ ስለ ዘይኮነ፣ ነዛ ዕለት እዚኣ ስለ ዘብቅዓኒ እግዚኣብሔር ኣቦይ በቃ ክብርን ምስጋናን ዝህቦ ኣለኹ። ንስኻትኩም ኩልኹም ኣሕዋተይ ከዓ ናይ ሕብረት ኣሕዋተይ በቃ ምሳይ ክትሕጎሱ ኣብ ሓጎሰይ ክትሓጎስኩ ስለ ድኾም እግዚኣብሔር ኣምላኽ የመስግኖ ኣለኹ። ከምቲ ናብ ሃዋርያት ዝፈሰሰ መንፈስ ቅዱስ ናባይ ክፈስስ ከዓ ብስም እግዚኣብሔር ኣምላኽ ኣለኹ። እግዚኣብሔር ኣቦይ ዝለመንካዮ ዘይኸልእ ንእሽተይ ዘይብል ዓቢ ዘይብል በቃ እግዚኣብሔር ኣቦይ ኣብ ኩሉ ቦታ ብሓንቲ ዕለት ዝርከብ ስለ ዝኾነ ስለዛ መዓልቲ እዚኣ የመስግኖ ኣለኹ። ኣሜን። ኣሜን። ሃሌሉያ። Hagosa, älskar du Jesus? Med honom hela ditt liv. Jesus. Tack, Jesus. ኣሜን። På min mästares befallning och din egen bekännelse om tro på Jesus Kristus så döper jag dig i Faderns, Sonens och den helige Andes namn. Amen. Amen. Praise God. Halleluja. ተመስገን፣ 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 ተመስገን። Thank you, Jesus. እግዚኣብሔር ኣምላኽ የመስግነካ። መፈንጠራ ተበትከ። ኣሜን። ኢየሱስ። ሃሌሉያ። ኣሜን። Ja, det är fantastiskt. Det är fantastiskt att få det. ክቡራትን ክቡራትን ኣሕዋተይ፣ ሰላም ኣምላኽን ጎይታ እግዚኣብሔር ምሳኹም ይኹን። ኣነ በቃ ናብ ጎይታ ዝመጻእኩሉ ወላ ሓደ በቃ ሰብ ኣይረኸብኩን። ከምዚ መስኪርለይ ኣይኮንኩን መጽየ፣ ጎይታ እዩ ባዕሉ ረኺቡኒ በቃ። ኩሉ ግዜ ናብ ውሽጠይ በቃ በዓል እዩ ኩሉ ግዜ በቃ ረኺብኒ። ኣነ ከምዚ ክሶ መስኪርለይ ኣብ ጎይታ መጽየ ዝብሎ ነገር ወላ ሓደ የብለይን። እግዚኣብሔር ግን በቃ ናብቲ ምዱብ ሰዓቱ፣ ናብቲ ምዱብ ግዜኡ በቃ ባዕሉ በቃ ረኺቡኒ፣ ውሽጠይ ስለ ዝረኸበኒ እየ መጽየ። በቃ ፍረዝጊ ሓወይ ብፌበን ሓፍተይ ገይሮም በቃ ኢሎም ምስ መጹ፣ ሰብ ወላ ሓደ እቲ ዘለኹዎ ከባቢ ኣማኒ ዝበሃል የለን። ወላ ሓደ ሰብ የለን። በቃ ብፌበን ቁሩብ ተጸሊእኒ ስለ ዝነበረ ክትርእየኒ ኢላ ምስ መጸት ንፍረዝጊ እውን ምስኡ ተማሊኣቶ መጽያ። ንሳቶም ንጸለዩለይ ብዙሕ ነገር ኮይኑ ማለት እዩ። ካብ ብዙሕ ነገር ተናጊፈ። በቃ ካብኡ ዝበለ በቃ ኩሉ ግዜ ይከታተለኒ፣ ትምህርቲ ድሕነት እውን ምሂርኒ ማለት እዩ። ናብዚ መዓልቲ እዚ በቃ ኣብቂዕኒ ኣሎ ማለት እዩ። በቃ እዚኣ ኣነ የብለይን፣ ግን ብዙሕ ነገር ኣሎ። ሃሌሉያ። በቃ እግዚኣብሔር ኣይገድፍን እዩ። በቃ ብመን ይመጽእ፣ ብመን ገይሩ ይበጽሓካ ንሱ ጥራይ እዩ ዝፈልጦ። በቃ መዓስ ይበጽሓካ እውን ባዕሉ እዩ ዝፈልጦ። ኣብቲ ምዱብ ግዜ ሰዓቱ በቃ ኣገላጊሉኒ። በቃ ካብቲ ድቕድቕ ዝኾነ ጸልማት በቃ ናብ ብርሃን ኣምጺኡኒ እግዚኣብሔር። እግዚኣብሔር በቃ ስሙ ዝተመስገነ ይኹን። በቃ ከምቲ ዝበልኩ ዓንዲ በቃ ኩሉ መዓልቲ በቃ ኣነ ኣብ ጸልማት ከለኹ እዚ መስለኒ ኣይነበረን። በቃ ከምዚ በቃ ክገልጾ ኣይክእልን እየ። በቃ ናይ ጎይታ ነገር እሱ ዝገበረለይስ ካብዚ ፈዊስኒ፣ ካብዚ ኣድሒኑኒ እንተበልኩኹም ወላ ሓንቲ ትርጉም የብሉን። ካብኡ ዝዓቢ የሱስ በቃ ናይ ሞት መድሃኒት እዩ፣ ናይ ስጋ መድሃኒት ኣይኮነን። ሃሌሉያ። ስጋኻ ብብዙሕ ነገር ክትፍወስ ትኽእል፣ ኣይክትፍወስን ከማን ትኽእል። እቲ በቃ እቲ ኣብ ምንጪ ነገር ግን ናብ ጎይታ እንድሕር መጺእካ በቃ እግዚኣብሔር ኣምላኽ ወይ የሱስ በቃ ናይ ሞት መድሃኒት እዩ። ኣብ ሞት ኢኻ ትድሕን። በቃ ስጋ ወላ ሓንቲ ነገር ክገብር ኣይክእልን እዩ። በቃ ዝበለጸ በቃ ክገልጾ ኣይክእልን እየ። የሱስ ጎይታ እዩ በቃ። ኣሜን። ጎይታ ይባርክ። ጎይታ ይባርክ። ጎይታ ኣዚዙ ይባርክ። ዜናዊ ሓወይ ቅረብ ናብዚ። ክብሪ ንኣምላኽ። ዜና ሓውና እታ ከመይ ገይሩ ጎይታ ከም ዝተገልጸልካ፣ ቅድም ሰብ ክምስክረልካ ከሎ ድዩ ገለ እንታይ ይስማዓካ ነይሩ? ብድሕሪኡ ኸ ከመይ ድዩ ጎይታ ረኺቡካ ዝብል እስከ ግለጸልና። ኦኬ። መጀመርያ እኳ ተዛሪበ ይኹለኒ፣ ግን ምስክር ስለ ዝኾነ ክትምስክር ኣለካ ግድን። ዝተቐበልኩሉ ኣብ ዝተረዳእኹ ማለት ኣብ ኒጀር እዩ። ኣብ ኒጀር ዝተቐበልኩሉ፣ መጽሓፍ ቅዱስ የንብብ እንድየ፣ ግን ከምዚ ብዙሕ ኣይኮንኩን። እዚ ኣብ መጽሓፍ ቅዱስ እቲ ዘንብቦ ኸዓ ኣብ ሓንቲ ቦታ እያ። በጀካ ኣብቲ ናይ ሃዋርያ ጳውሎስ ኣብ ካልእ ኣየንብብን እየ ነይረ። ማለት ከምዚ ምስ ትጭነቕ ዝኾነ ነገር፣ ሕጂ እንድሕር መጽሓፍ ቅዱስ ኣንቢበ ግን ቁሩብ ናብቲ ዝነበርኩ ቁሩብ ምልስ እብል። ሕጂ ንኸምኡ እየ እቲ መጽሓፍ ቅዱስ እንተተጨኒቐ እየ ዝሕዞ እምበር፣ ንምንታይ ሒዘ ከም ዘለኹ ይርድኣኒ ነይሩ። ሕጂ ኣብቲ ናይ ሃዋርያ ጳውሎስ ከንብቦ ከለኹ፣ ብየሱስ ጀሚሩ በጀካ ብየሱስ ብኻልእ ይዛረብ። ኣሜን። ወላ እንድሕር ኣንቢብማ ስቕ ስቕ ኣንቢብክሞ እኒኦም። ሕጂ እግረም በቃ ማለት እዩ። ሽዑ ክሓስብ ጀሚረ ማለት ኣነ በጀካ ኣምና ኣረጋዊ ሕጂ ገዛውቶም ንኣረጋዊ እዩ። ብኣምና ኣረጋዊ ዝመጻኒ ይፈልጥኒ ማለት የሱስ ጸዊዐ ኣይፈልጥን እየ። ኣምና ኣረጋዊ ተይለ ግን ወዲአ ኣለኹ። ዋላ እታ ክገብራ ዘይክእል እየ ዝገብራ። ሕጂ በቃ ማለት ሲ ሽዑ ተገሪመ በቃ። እንታይ ኢና ነንብብ? እዚ መጽሓፍ ቅዱስ እንታይ እየ ዘንብብ ዘለኹ? እንታይ እየ ዝኣምን ዘለኹ ኢለ። ማለት ኩሉ እቲ ጻዕሪ ናይ ሃዋርያ ጳውሎስ ሰላም ክብል ብኢየሱስ፣ ክወጽእ ብኢየሱስ፣ ገለ መለ ክገብር ኢየሱስ፣ ብጀካ ኢየሱስ ካልእ ኣይብልን። ሽዑ እውን ሓንቲ ጽሑፍ ኣላ እንድሕር ከምዚ ኮይና መናፍቓን እንድሕር ትብሉና ኮንኩም ሲ ወላ መናፍቓን ንኹን ገለ ትብል ኣላ። ያ፣ ያ፣ ያ። ጽቡቅ ገይረን ጀመርኩ ኣሎ መጽሓፍ ቅዱስ። ዋ፣ ሽዑ ከዓ ኣብ ገዛ ትብል ከዓ እንድሕር የሱስ ኢልካ ከዓ ሰብ ከዓ ዋ፣ ኣታ ጴንጤ ኮንካ ድያ መናፍቓን ኮንካ ድያ ክብለካ። ዋው። ማለት ሲ እንድሕር የሱስ ተጸዊዑ ጴንጤ እንድሕር ንበሃል ኮይና ወይ ከዓ መናፍቓን ንበሃል እንድሕር ኮይና በቃ መናፍቓን ንበሃል ኢለ። ኣሜን። ሃሌሉያ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ብጣዕሚ ዘሐጉስ፣ ክብሪ ንኣምላኽ። ኣቡነ ኣረጋዊ ኣይረኸብካዮን ኣብ መጽሓፍ ቅዱስ። ኢየሱስ ክርስቶስ ጎይታ እዩ። እፎይ እፎይ ኢለ ዓሪፈ ኣነ፣ ሰላምካ ጥዒመ ሓቂ ኣስተማቒረ። ምሕረትካ ብዙሕ እዩ ፍቕርኻ ወሓዘ፣ ንትሑታን ጸጋ ይህብ እንዳኽበረ። እፎይ እፎይ ኢለ ዓሪፈ ኣነ፣ ሰላምካ ጥዒመ ሓቂ ኣስተማቒረ። ምሕረትካ ብዙሕ እዩ ፍቕርኻ ወሓዘ፣ ንትሑታን ጸጋ ይህብ እንዳኽበረ። እፎይ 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 እፎይ። ሓርነት ዘለዎ ሓንቃጤ ሞረስ ተማቒረ። እፎይ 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 እፎይ። ተስፋይ ሙሉእ ንዓኻ ሒዘ የለን ዝጎደለ። እፎይ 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 እፎይ። ሓርነት ዘለዎ ሓንቃጤ ሞረስ ተማቒረ።